autism ናይ ቫክሲን ሓደ ድዩ እሱ ድዩ ደምፆ ኢልኩም ብብዙሕ ሓንፂኹም ለይ ሎማዓንቲ ብዛዕባኡ ክዛረበ ከመይ ቀድሚኹም ኣሕዋተይ ትምህርትና ንቐፅል ሕጂ እታ ናይ ዓመት ትወሃብ ክታበት MMR ትበሃል እሱ ምስ ሃብናዮም እዩ ዘረባ ምዝራብ ስኢኖም እግሪ ኣይተኽሉን እዮም ገይልካ ብዙሕ ዘረባ ንሰምዕ ብኸም እዩ ዝበዝሕ ግዜ ናይ autism ነገር ግን ኣብቲ ጥንት ክትሕዛ ከለኽን ደሎ ነገር እቲ ጀነቲክ ንብሎ ማለት እዩ እቲ DNA ብኸምኡ እዩ ክህልዎም ድዩ ኣይህልዎምን ብኸምኡ ኢና ንፈልጥ ዝበዝሕ ግዜ ካልእ ከዓ እቲ ወላሱ ፅቡቅ ኮይኑ እቲ ቆልዓ ክፍጠር ከሎ ኣብታ ኣደ እቲ ኤፒጀነቲክ ንብሎ ኣሎ ሓደ ጀነቲክ ብDNA ካብ ኣቦን ካብ ኣደን 23 ካብ ኣደ 23 ካብ ኣቦ ተራኺቡ እዩ 46 ክሮሞዞም ገይሩ ቆልዓ ሽዑ ብኸምኡ ፍጠር ማለት እዩ ሕጂ እሱ ኖርማል እንተሎ ሓንሳብ ከዓ እታ ኣብ ጥንሲ ደሎ ነገራት ሕማም ዝኾነ ጎዲልዋ ተሎ ታደ በዓል እዚ ሽኮርያ ደም ብዝሒ ተለውን እሱን ናብ ኦቲዝም ደርኢ ነገራት ኣሎ ሕጂ ሰብ ግን እንታይ መስሎ ታናይ MMR vaccination እሳ ይኹም ገይራ ይብል ስለምንታይ ኦቲዝም ደለዎም ቆልዑ መዓሲና ንፈልጥ ኣብቲ 9 ወርሒ ንላዕሊ ደሎ ምክንያቱ ሽዑ እዮም ከምዚ ዘረባ ክዛረቡ ድፍትኑ ሽዑ እዮም እግሪ ክተኽሉ ድደልዩ ሽዑ እዮም እቲ ጠሚካዮም ክትስሕቕ ደሊኻ ምስኦም ሪኦም ካ ድስሕቑ ብዙሕ ሕጂ እቲ ሶሻላይዜሽን ንብሎ ማለት እዩ ክትዛረቡ ከለኻ ይጥሙትካ ድዮም ገለ ብኸምኡ ኢና ንፈልጥ ማለት እዩ ሕጂ ኦቲዝም ደለዎም ቆልዑ ሽዑ ስለ ድፍለጠና እቲ ሰብ ግን እንታይ መስሎ እቲ ቫክሲን ከምኡ ድገበረ እዚ ቆልዓ ግን ካብ ድፍጠር ወይ ከዓ ኣብ ጥንሲ ኮላደ እዩ ከምኡ ኮይኑ ሕጂ ሰብ ግን እንታይ መስሎ እቲ ቫክሲኔሽን ከምኡ ደምፀ ሕጂ ቆልዑ ኦቲዝም ክሕዞም እንተኮይኑ ዝበዝሕ ግዜ ካብ ስድራ ቤትካ ድሓልፍ ነገር እዩ ብኸምኡ ከዓ ኣብ ሓንቲ ፋሚሊ ሓደ ቆልዓ ኦቲዝም ተለዎ ወይ ናይ ከምኡ ነገራት የርኢ ተሎ ኣብ ካልኦት ቆልዑ ክወልዱ ከለውን ከምኡ ድርአ ሕጂ ብዛዕባ DNA ክዛረብ ከለኹ እንታይ ማለት እዩ እዚኣ ተሪኹምን ዘን ብድሕሪ ደለዋ ኩሉ ሰብ ከምዚ ዓይነት ክሮሞዞም ኣለዎ እዚ እዩ ክንፍጠር ኣብ ነብስና ብሙሉእ ድስራሕ በዚ ኮድ እዩ እዚ እቲ ኮድ ናይ ነፍስና እዩ ከምዚ ኮምፒውተር ተኮይና ሕጂ እዚ እዩ እቲ ኮድ ዓይኒ ክፍጠር ከሎ ሓንጎል ክፍጠር ከሎ ልብና ክፍጠር ከሎ ገለ ካብዚ እዩ ድመፅእ ሕጂ እዚ ከምዚ ፈትሊ ድተጠምጠመ ከምኡ እዩ ሕጂ ኩሉ ዋህዮታት ኣብ ነብስና ከምዚ ኣለዎ እዚ ክሮሞዞም ብሙሉእ ዋህዮታት ኣብ ነብስና ደሎ ከምዚ ኣለዎ ግን ናይ ዓይንና ሕጂ ክፍጠር ከሎ ንበሎ እታ ናይ ዓይኒ ኮድ ተኽፈት እቲ ካልእ ግን ተኣሲሩ ኣሎ ኣብቲ ልብና ክትርኢ ከለካ እታ ናይታ ልቢ ተድሊ ኮድ ተኸፊታ ኣላ ምእንታን ፕሮቲን ክስራሕ ካብኡ ናይ ዓይኒ ገለ ነገር ከዓ ኣብታ ልቢ ደላ ተዓፅያ ኣላ ሕጂ ሓንጎልና ክፍጠር ከሎ ዝኾነ ፀገም ናይታ ኮድ ተፀኒሓ እቲ ደድሊ ነገራት ከምቲ ንሂወት ደድሊ ንክትዛረብ ንእግርኻ ንክትተክል ገለ ነገራት ደድሊ ደየለይ ይፀንሕ ሕጂ እዚ ስለምንታይ ይኸውን ሓንሳብ ብሕማም ክቕየር ይኽእል ሓንሳብ ቫይረስ ኣብ ነብስና ተፀኒሕና ከምኡ ክቕየር ይኽእል እቲ ኮድ ወይ ከዓ ራንደም ምሻሎ እቲ ክፍጠር ከሎ ኣከንደ እቲ ኮድ ሕጂ ፎር ኤግዛምፕል እቲ ኮድ AATCG ተፀኒሑ AATCA ይቕየር ሕጂ ከምኡ እንተኮይኑ ከምቲ ድድለ እቲ ኮድ እዚ ከምቲ ድድለ የለን ሕጂ መንደቕ ተኮይኑ ንገዛ ድሃንፅ ኣከንደ እቲ መንደቕ ከምዚ ብሬክ ድኾን ብሬክ ተሓንቲ ሽዑ ሸተት ትብልና ከምዚ ሕጂ እቲ መንደቕ ፅቡቕ የለን ማለት እዩ እቲ DNA ከዓ ከምኡ እቲ ነብሲ ድሃንፅ ተቐይሩ ይፀንሕ ሕጂ እቲ ናይ DNA ነገር በዝሕ ግዜ ክንቅይሮ ንኽእል ኢና ምክንያቱ እታ ተዋሃበትካ ታብ ነብስካ ደላ እያ ደላ ኣዴታት ግን ኣብ ጥንሲ ከለኽን እንታይ ክትገብራ ትኽእላ ነቲ ናይ ኦቲዝም ሪስክ ከተትሕቶ ማለት እዩ እቲ ቆልዓ ሓንጎሉ ክፍጠር ከሎ ደድሊ ነገራት እዚ ፎሊክ ኣሲድ ኩሉ ግዜ ውሰድኦ ንብለክን ነቲ ሓንጎል ክፍጠር ከሎ ስለ ዘድሊ B12 እቲ ቫይታሚን B12 ንብሎ ነቲ መትንታት ናይ ቆልዓ ክፍጠር ከሎ ስለ ዘድሊ
حجي نفسنا خزارب كله تمتنتات دايجبر كمز إلكتريك عينتي أبز سينابتيك كليفت بحالالو حجي أسو طبق جيرو انتري تفاتيرو حجي تحنقولنا نت إجري كي دبلولو إذا كونكشن تري لجن كم يجيرو خنقروي يخيل حجي أسو من أنت طبق جيرو نخفتر إنا أتد عب نفسي دلي تقريبو غتصنا حلوه تنسي كم زجاشة دمت أكهر اللي نفسخن دليو كهلو زخوي نجار كودليو بلو نبلكن نتقول عاد أجمع نخيمت إلنا እቲ ጀነቲክ ከምኡ ተሎ እቲ ናይ ፀገም ተሎ ናይቲ ዲኤንኤ ድበል ናይ ፀገም ተሎ ዓይነ ግድዶ እቲ ነገር እቲ ነፍስና ሲደልዮ ክፀንሐሎ ቆልዓ ምእንታን ብፅቡቅ ክፍጠር ሽኮርያ ደለክን ደም ብዝሒ ደለክን ወይ ብዙሕ ሚዛን ተለክን ኦቢሲቲ ዝበሃል ብኸምኡ ኢና እሱ ኮንትሮል ግበርኦ ንብለክን ምክንያቱ ኣብ ነፍስና ከምኡ ስትረስ እዩ ኣብ ውሽጢ ኣብ ነፍስና ስትረስ ተሎ ከዓ ብኸምኡ እቲ ሚውቴሽን ዝበሃል እቲ ኮድ ሓንሳብ ይቅየር ድበልኮ ብኸምኡን እቲ ሚውቴሽን ክመፅእ ይኽእል እዩ ኤፒጀነቲክ ይበሃል እዚ እቲ ኣብ ብደገ ንገብሮ ነገራት ብደገ ማለት ኣብ ነፍስና ወይ ስትረስ ተለካ ገለ ክቅይሮ ድኽእል ከምኡ ስለ ዝኾነ ኢና ስትረስ ክን ማኔጅ ግበራ ዋክ ግበራ እቲ ሽኮር ትበልዖ ኣጉድላ ንብለክን ንኸምዚ እንተላይ ንኸይመፅእ ኢልና ኢና حمامات إذا فيروس عينت حمامات كا نخوم يخير بهم إذا بعد HIV for example أب نفسي يحبه نبلو أب تي DNA كيدو نعو affect لزجبرو يروس لزخيل بهمينا زخون حمام كيتحمى تتأنقع ماسك جبرا قالن بلكن إذا روبيلا دبهال actually ت measles mumps and rubella مش على تا vaccine هبكن نخمز نخلي خلينا إلنا إتي حمام انت حيزكن إتي immunity دبهال تدي كلا خليلكن تريبلكن نتقول عون كحمو يخيل معناته عبنا بس خندله أبقول على حجي بخومينا قدمت إنسم حاسكن إتي ددلكن كتابت ديو مجبتات ديو بالعن بلكن بخومي معناته نتني تقول كفت أركله affect خجبرس لزغل تأيون كفت أرلس لزغل ناي مو داتا إتي شجرات ستتخون كا زخانة دراج ناي الكحول تتكم تخون كا of course ناي تقول كفت أركلون affect خجبره خلي ناب autism نجار كرينا يخلي كنت حارسة خلا خنون إتي ميزان ناي قول تحيتو بتعمي إتي DNA كنبب كله كم تدله عبت نفس الدل حيلس لزيله ناي autism نجارات كريه خليهم ويكا إتي ميزانهم بتعمي تحيتو ويك ألطيفهم من تتوليدهم ويك تحارسة خلا خن أكسجين تحت إيروم إتو هيوتات لدموتلو نخومون تأجم كفتر سلازخيل بخومينا عبساعات كن حرسكن بوزح كنت صبرين دلي خبر وعسومون كتحالفا دين دلكن إذا نجارات كمت سلازخيل تحنت حتى بوزح المتصحنين سلام تاين عمو عبي أترخمو دينري نوزح ساب كزارة بخلنه قالو جن دبزحكم معينة دلهم سبات يحبوا ويكا قلت إفهم كم السوديو نتايو تدايجنوسيس دبال بدبز حساب دي فلت قالو حاجة بوز حساب كم زجرنا خنمهر كلنا أو هو حنت جوربيتكم إني راكم أي مثلا قليب لنا مالتي حاجي سلدين نزاربلو سلدين فلت أو كم أبزمت إن أترايد حزنا خوينو يسمعنا كل عيوتيزم دلهم ملو هيوتهم كشجوريهم وي أجرو تخلي كل ما يزاربوني مالت أيقونن إتي كم خنروح لنا قلت فيلنا ناب دكتور نخيد مغنياتو نكهم ودحجزو سبات لزلو مزراب جيمس إنهم speech pathologist بهاللو نايكم ودحجزو نايقول عود اليوم إتي كم يجيرهم كزاربي كجمهوري يقولوا أب كندا تلخن حجي أنا حجاب ألبرتا يرلخو ألبرتا هيلث بدخوف لهم على تيو كسرن كي كفلكن كم ودحجزون إجر جيم متكالس إنهم خالد أجم كيهلو ناي إجر أجم ديو ناي جوالات أجم كيهلو ناي فيزيوثيرابيست دبهاللو نايكم كحجزوهن دخلوا نقولي لها it's extreme autism حجيكم تخينو حاجة ذات سدد اللي ددلك النقول عدد اللي سلزلو مس دكتور كن بليز أبسعت كن تزاربا autism بنايتي genetic نبلو ونستخن ولا حنتي دقابر كن أيقونن ات vaccine دمت أيقونن اتي genetic سلزلو أب نفسخن كا تنعخن ددلك دكتور كن بليز اندا دبلوخن اندا سمعخن أبسعت كن اندا حارسكن نقول عخن بخامو كت خلا تغلايخن قالوا حتى لكم جن of course up to comment صحف لي
ብሩክያይቲ